ሃርዲን ምስ ቴሳ ተፈላልዩ ድሕሪ ሓደ ወርሒ ሓደ ግዳም ሓደር ሰብ ይቐርቦ እሞ ሓደ ነገር ክነግሮ ከም ዝደሊ ይነግሮ። ሃርዲን ግን ካብ ጥቑ ጥራሕ ክረሕቀሉ ይነግሮ። ቴሳ ድማ ኣብ ባንኪ ስራሕ ንኽትቁፀር ጉዕዛ ጀሚራ ኣላ። ኣብ ናይ መጀመርያ መዓልቲ ኣብ ሊፍት ምስ ሓደ ሰብ ተራኺባ ተጨቃጨቐቶ። እቲ ወዲ ግን ብጠባይ ሰምዓ ነበረ። ቴሳ ፋልማይ መዓልታ ስለ ዝኾነ ፈሪሓ ነበረት። ኣብቲ ቦታ ምስ በጽሐ ድማ እቲ ሰብ ኣብኡ ከም ዝሰርሕን ሽሙ ድማ ትሪቨር ከም ዝበሃል ተረድአት። ናይ ተሓላፊ ጸሓፊት ድማ ንቴሳ ተቐቢላ ናይ ስራሕ ቦታ ጽቡቕ ጌራ ኣርኣያታ ናብቲ መለማመዲ ቦታ እውን ወሰደታ። ግን ንነዊሕ ግዜ ተልመደን ስለ ዘይነበሮም እቲ ክፍሊ ፋሕፋሕ ኢሉ ከም ዘለውን ነገረታ። ቀፂላ ድማ ናብዚ ስራሕ ዝኣተወ ሓድሽ ሰብ ብዙሕ ከይጸንሐ ኣብ ሓደ መዓልቲ ከም ዝስጎጉን ነገረታ። እንተኾነ ግን ቴሳ ክትጸንሕ ትኽእል እያ ዝብል ስምዒት ከም ዘለዋ ነገረታ። በዚ ድማ ቴሳ ስርሓ ጀመረት። ምስ ደኸማ ድማ ኣብቲ ቤት ጽሕፈት ውሽጢ ድቃስ ወሰዳ። ንጽባሒቱ ንኮ ካብ ድቃሳ ምስ ተበራበረት ሓላፊ ኣቫንስ ኣብ ቅድሚኣ ኮፍ ኢሉ ነበረ። ኣብ ሓደ ምሸት 3 መጽሓፍ ብምንባባን ብዛዕባኦም ዓሚቕ ገምገም ብምግባራ ኣመና ተደነቐላ። ነብሳ ከተተዓራርፍ ወይ ክትተሓጻጸብ ዕድል ከይሃበ ድማ ክትከተሎ ይሓታ እሞ ናብ መኪና ሒዝዋ ይኸይድ። ኣብቲ ውሽጢ መኪና ድማ ዳግማይ ምስ ትሪቨር ተራኸበት። ንሱ ድማ መዓልታዊ ሻወር ወሲዳን ሓድሽ ክዳን ተኸዲና ናብ ስራሓ ንኽትመጽእ ዝሓሾ ከም ዝኾነ ይነግራ። ቴሳ ድማ ናበይ ከም ዝኾኑ ሓተተት። ቫንስ ከዓ ንትካሎም ናይ ገንዘብ ሓገዝ ንምርካብ ዲጂታል ኮንፈረንስ የምርሑ ከም ዘለው ገለጸላ። ናብቲ ሆቴል ምስ በጽሑ ድማ ከክላሶም ይወሃቦም። ቫንስ ድማ ንቲምበርሊን ንቴሳ ናብ ቦቴክ ንኽትወስዳ ይነግራ። ድሕሪ ምዕዳገን ድማ እንዳተዳለወት ከላ ቲምበርሊን ንሳን ቫንስን ካብ መሳርሕትን ላዕሊ ከም ዝኾኑ ንቴሳ ነገረታ። ድሕሪ ናይ ቫንስ በዓልቲ ቤቱ ሞታ ኣመና ተቐራሪቦም ክሳብ ሕጂ ድማ ጽቡቕ ከም ዘለው ነገረታ። ቲምበርሊን ቴሳ ንዕኦም ወሳኒት ሰብ ከም ዝኾነት ሃርዲን ከም ዝነገራ ምስ ነገረታ ቴሳ ድማ ርክቦም ናይ መጀመርያ ከም ዝኾነን ክትኣምን ኣይከኣለትን። ቫንስ ንሃርዲን ኣዘራሪቦ ከም ዝነበረ ነገረታ። እንተኾነ ግን ብዛዕባ እቲ ጉዳይ ንቴሳን መንጋር ከም ዘይከኣል ኣጠንቂቕዎም ነበረ። ናብቲ ፓርቲ ኸይዶም ድሪቨር ነቲ ብዙሕ ገንዘብ ኢንቨስት ክገብር ዝኽእል ሚሊዮነር ሚስተር ጃንግ የርእያ። ክልቲኦም ኣብ ዝዘራረብሉ ዝነበረ እዋን ሚስተር ጃንግ ናብኦም ቀሪቡ መስተ የቕርበሎም። ሕጉሳት ኮይኖም እውን ተቐበልዎ። ቴሳ ናብቲ ሳዕስዒት ተጸንበረት። ሃንደበት ግን ሃርዲን መሲልዋ ምስ ካልእ ሰብ ተሰዓዓመት። ተጋግያ ከም ዘላ ስለ ዝተረድኣ ግን ቀልጢፋ ካብቲ ቦታ ኸደት። ሃርዲን ድማ ምስ ዓርኩ ናብ ሓደ ፓርቲ ይኸይድ። ሞሊ ትበሃል ጓል ድማ ክተጋግዮ ፈተነት። እንተኾነ ግን ደፊኡ ይድርብያ እሞ ናይታ ሰኸሪላ ዝደወለትሉ ቴሳ ቴሌፎን የልዕለላ። ንሳ ድማ ኣመና ጸቢቐላ ከም ዘሎን ንሱ ግን ኣብ ጥቓ ክርከብ ከም ዘይከኣልን ክደልያ ከም ዘይፈተነን ነገረቶ። ሃርዲን ድማ ብዙሕ መልእኽቲ ከም ዝለኣኸላን ንሳ ድማ ወልሓደ መልሲ ከም ዘይሃበቶን ዝገደደ ድማ ቴሌፎን ከም ዝዓፀወቶ ይነግራ። ቴሳ ናብቲ ትሪቨር ዝነበሮ ክላስ ተመለሰት። ሃንደበት ኣብ ክዳኑ ዋይን ኣፍሰሰትሉ እሞ ማክያ ስለ ዝሕዝ ድማ ክትሓጽበሉ ምዃና ነገረቶ። ሃርዲን ድማ ናታ ኣንፈት ተኸቲሉ ንሳ ናብ ዘላቶ ሆቴል ይበጽሕ። ኣብቲ ክላስ ድማ ፍርቂ ኣካሉ ጥሩሕ ንዝነበረ ድሪቨር ምስ ረኣዮ ሃርዲን ንደገ ከም ዝወፅእ ይገብሮ። ቴሳ ድማ ብሕርቃን ንሳ ምስ ኩሉ ወዲ ከም ዘይትደቅስ ነገረቶ። እንተኾነ ግን ሃርዲን እንታይ ንምባል ይኽእል ብምባል ኣይተረድኣንን ይብላ። ቴሳ ኣመና ዝተኸይራ ነበረት። ሃርዲን ድማ ተቓለሳ። ኣብ መወዳእታ ድማ ብሓደ ይድቅሱ። ንጽባሒቱ ንግሆ ቴሳ ካብ ቲምበርሊክ ብ5 ደቂቕ ንኽትዳሎ ዝእዝዝ ጻውዒት ቴሌፎን ይበጽሓ። ሃርዲን ካብ ድቃሱ ተበራቢሩ ከዘራርባ ፈተነ። እንተኾነ ግን ብስኽራና ምኽንያት ትማሊ ዝገበርዎ ነገር ወላ ሓደ ትርጉም ከም ዘይሂባ ነገረቶ። ኣብ መንጎ ዘረብኦም ቴሳ ኣብ ስኽራን ከላ ንኻልእ ወዲ ስዒማ ከም ዝነበረት ነጊራ ሕረቐቶ። ንሱ ድማ ምስ ሞሊ ከም ዝደቀሰ ነጊሩ ብዕጽፊ ይሕርቓ። ቴሳ ካብኡ ወፅያ ናብ ስራሓ ተበገሰት። መሳርሕታ እውን ረኺባቶም ብዛዕባ ናይ ትማሊ ነገር ንትሪቨር ይቕሬታ ሓተተቶ። ንሱ ድማ ወላ ሓደ ጸገም የብሉን ይብላ። ምክንያቱ ንሱ እውን ኣብ ናይ ሃርዲን ቦታ ተዝኸውን ነይሩ ከም ናቱ ተመሳሳሊ ነገር ከም ዝገብር ይነግራ። ንሳ ድማ ሃርዲን ኣብ ዝሓለፈ ዓመት ኣብ ናይ ቫንስ ቤት ማሕተም ሰሪሑ ከም ዝነበረ ካብ ኣፍ ድሪቨር ሰምዐት።
ስለዚ ናይ ክልቲኦም ሌላ እዚ ምዃኑ ተረድአት። ቫንስ ሚስ ተምበርሊክ ናብቲ ቦታ ይመጽእ እሞ ንሚስተር ጃንክ ዝገበርኩሞ ነገር ኣይፈልጥኒ እንተኾነ ግን ብሓደ ዓብዪ ኢንቨስትመንት ምሳና ተሰማሚዒሎ ኢሉ ብምንጋር ኣመስገኖም። እዚ ከምዚ ኢሉ ከሎ ሃርዲን ናብ ወዲ ሰይትብኡ ወይ ከዓ ሓዉ ምኽሪ ንምህታል ከደ። እንተኾነ ግን ሃርደን ናብታ ግዜ እቲኣ ሕማቕ ኮይኑን ዝኸፍኦ ኮይኑ ተረኣዮ። ሃርደን ኩሉ ግዜ ምስ ቴሳ ምኻድ ናብ ዝደልዩ ሕጂ ግን በይኑ ናብ ክኸይድ ናብ ዝወሰኖ ለንደን ከም ዝኸይድ ይነግሮ። ቴሳ ኣብ ስራሕ ኣብ ዝነበረትሉ ትሪቨር ናብ ውሽጢ ኣትዩ ሃፒ በርስደይ ኢሉ ጽቡቕ ትምኒት ይምነየላ ህያብ ከም ዘምጽኣላ እውን ይነግራ። ቀፂሉ እቲ ትካል ንዘበርከተላ ሽልማትን መኪና መግዝኢ ህያብን ዘለዎ እስከቤር እያ መሊሱ ብሕሳር መኪና ከጋዝኣ ምዃኑ ቃል ኣተወላ። ድሕሪዚ ንዲሊቨር ብደስታ ሕቑፍ ኣበለቶ። ዝረኸበቶ ህያብ ተጠቂማ ድማ ሓድሽ መኪና ገዝአት። ብምቕጻል ንሓዊ ሃርደን ረኸበቶሞ ሃርደን ናብ ለንደን ከም ዝኸደ ይነግራ። ቴሳ ድማ ምስ ሃርደን ናብ ትነብረሉ ዝነበረት ኣፓርታማ ንብረታ ንምእካብ ከደት። ኣብኡ ድማ ናይ ዓመታ ህያብ ረኸበት። እንዳፈተሸት ከላ ሃርደን ምስ ኣድዩ ኣተወ። ኣድዩ ድማ ሕጂ እውን ሃርደን ምስ ቴሳ ብሓደ ከም ዘለው ይመስላ እሞ ንቴሳ ስለ ዝረኸበታ ኣመና ተሓጐሰት። ኣድዩ ናብ መፀራረዪ ክፍሊ ምስ ኣተወት ቴሳ ንሃርደን ተዛረበቶ። ንሱ ድማ ብዘይበኣ ናብ ለንደን ክኸይድ ከም ዘይደለየን ግን ኣድዩ ናብ ዘለዎ ቦታ ስለ ዝመፀት ብርክቦም ድማ ሕጉስቲ ስለ ዝኾነት ብሓደ ዘይምህላዎም ክነግራ ከም ዘይከኣለ ይነግራ። ቴሳ ድማ ብሓሳብ ከም ዘለው ኣምሲላ ንምርኣይ ተሰማምዐት። ኣደ ሃርደን ናይ 9 ዓመት ምዃኑ ስለ ዝፈለጠት ቴሳ ናብ ከተማ ንኽትምለስ ኣብ ትዳለወሉ ዝነበረት ሞት ኣድዩ ድማ እዛ ምሸት እዚኣ ጥራሕ ብሓደ ከሕልፍዋ የእመነታ። ክሳብ ምሸት ድማ እንዳዕለላ እናተፃወታን ኣብ መንጎ ናይ ሃርደን ናይ ቁልዕነቱ ስእሊ ረኣየታ። ኣድዩ ድቃስ መፂዋ ምስ ደቀሰት ሃርደን ቴሳን ድማ ብሓንሳብ ይድቅሱ። ንጽባሒቱ ንኮ ቴሳ ነዲኣ ክትረኽባ ኢላ ምስ ከደት ናይ ቀደም ኣፍቃሪኣ ንኖህ ረኸበቶ። ተመሊሳ ከም ዝመፀት ኣዲኣ ክትዛረብ ከላ ሰሚዑ ከም ዝመፀ ይነግራ። ድሕሪዚ ኖህ ብዛዕባ ኣቦኣ ትፈልጥ መሲልዎ ይሓታ። እንተኾነ ግን ንሳ ብዛዕባ ኣቦኣ ትፈልጦ ነገር ኣይነበራን። ክልቲኦም እንዳዕለሉ ከለዉ ንኖህ ካብ ኣደ ቴሳ ተደወለሉ። ቴሳ ድማ ባዕላ ቴሌፎን ኣልዒላ ነዲኣ ዘራረበታ። ሃንደበት ድማ ኣቦኣ ንዓኣ ናፊቑ ብዝመፀሉ ሰዓት ከም ዝሰጓጎቶ ነገረታ። ብተወሳኺ ዲኣ ሃርደን ልክዕ ከም ኣቦኣ ከም ዝኾነ ምስ ተዛረበት ቴሳ ተሓርቕ እሞ ናብ ሃርደን መንገዳ ቀጸለት። ኣብታ ምሸት እቲኣ ሃርደን ካብ ቁልዕነቱ ጀሚሩ ዘሸግሮ ምብህራር እንዳጨነቆ ከሎ ቴሳ መፀት። ኣዲኡ ኣቦኡ ሰልቢ ዝተለቅሓሎም ሰባት ክድፈር ከላ ሪኡ ከም ዝበሃረረ ፈለጠት። ኣደ ሃርደን ድማ ወዲ 8 ዓመት ከሎ ትሒዙ ከም ዝጀመሮን ንብዙሕ ግዜ ናብ ቴራፒስት ከም ዝወሰደቶ ነገረታ። ድሕሪዚ ብኣልኮል ነብሱ ክሓብእ ጀሚሩ እንተኾነ ግን ምስ ቴሳ ምስ ጀመረ ምብህራር ጠጠው ከም ዘበለን ሕጉስ ከም ዝገበረቶን ነገረታ። ሃርደን ድማ ካብ ድቃሱ ተባራቢሩ ንቴሳ ካልእ ተወሳኺ ህያብ ሃባ። ንመጀመርያ ግዜ ንህያቡ መልሲ ዘይመሃባ ይነግራ። ናታ ህያብ ንዑ ድማ ጽቡቕ መዓልታ ከተበርክተሉ ጥራሕ ከም ዝኾነ ይነግራ። ብተወሳኺ ዝደለየቶ ነገር ክትእዝዞ ከም ትኽእልን ንሱ ድማ ብዘይወዓል ሕደር ክገብረላ ከም ዝኾነ ይነግራ። በዝተሰማሚዖም ድማ ሙሉእ መዓልቲ ብሓንሳብ ይሕልፍዎ። ናብ ገዛ ምስ ተመለሱ ካብ ቲምበርሊ ቴሌፎን ተደወለላ። ንሳ ድማ ቫንስ ከም ዝሓመመት ነግራ እሞ ናብኡ ብምምፃእ ንወዱ ክከናኸኑላ ሓተተታ። ሕራይ ብምባል ምስቲ ቆልዓ ጽቡቕ መዓልቲ ይሕልፉ። ቲምበርሊን ኣመስኪናቶም ምስ ተመለሰት ንሃርደን ቴሳ ንዕኡ ጽቡቕ ጌራ ከም ትቕይሮ ነገረቶ። ድሕሪዚ ኣብቲ ቤት ጽሕፈት ሃርደን ንቴሳ ኢሉ ኣቐዲሙ ዘዳለዎ ናይ በዓል ልደት ህያብ ይህባ እሞ ሓንቲ ዕድል ንኽትህቦ ይሓታ። ንሳ ድማ ሕቱኡ ብኣወንታ መሊሶም ርክቦም ይሕድሱ። ኣቦ ሃርደን ናብ ትሪሽ ብምድዋል በዓል ልደት ብሓንሳብ ንኸሕልፍዎ ዕድመ ኣቕረበላ። ብተወሳኺ ንሃርደን ቴሳን ሒዛቶም ክትመጽእ ይነግራ። ብሓንሳብ ድማ ናብቲ ዝተዓደምዎ ናይ በዓል ልደት ንምሕላፍ መጹ። ሃርደን ግን ሕጂ እውን ናብኡ ብምርኣዩ ኣመና ይሕርቆ። ኣብቲ በዓል ኣቦኡ ምስ ኣዕሩኽቱ ክዘራረብን ክስሕቕን ብምርኣዩ ኣመና ይሓርቕ። ድሕሪዚ ዝተወሰነ ነብሱ ብመስተ ኣሚቑ ኣቦኡ ንዕኦም ኣብ ዘድልዮም ግዜ ገዲፍዎም ዝኸደ ነገር ብምልዓል ነብኡ ይወቕሶ።
ኣቦ ድማ ገይግእዋላ ብዝተወሰነ እንተኣመነ እቲ ግዜ ግን ኣመናት ጸንሐን ኣብ ልዕሊኡ ዝወረደ መሲልዎ ከም ዝነበረ ይነግሮ። በዚ ድማ ሃርደን ነብኡ ብጉስጢ የውድቖሞ ኣዲኡ ትርሽ ድማ ነብኡ ይቕሬታ ብምባል ናብ ዝመጽእ ህይወታ ጥራሕ ከተማዕዱ ከም ዝወሰነት ነጊራ ብሕርቃን ካብቲ ገዛ ወፀት። ብከምዚ እንተቐፂሉ ድማ ቴሳ እውን ናይ ሃርደን መሪር ነገር እንዳጣዓመት ከም ትነብር ነጊራ ሕርቃና ቀጸለት። በዚ ዘረባኣ ድማ ሃርደን ውሽጡ ተጎድአ። ድሕሪ እዚ ቴሳ ቤናዎ ክትገብር ወፀት። ሃርደን ድማ ነቲ ናይቲ ገዛ መብራህቲ ብምስባር ሕንሕንኡ ከውፅእ ፈተነ። ንጽባሒቱ ቴሳ ምስ ትሪቨር ኣብ ናይ ስራሕ ቦታ ኮይና ምሳሕ እንዳበልዐት ብዛዕባ ሃርደንን ኣቦኡን ዝነበረ ክስተት ንትሪቨር ነገረቶ። ትሪቨር ድማ ሓፍቱ ምስ ወልፊ ትበኣስ ከም ዝነበረትን ምስ ሃርደን ዘለዋ ርክብ ድማ ጽቡቕ ከም ዘይከውን ይነግራ። ቴሳ ግን ጌጋ ግምት ምዃኑ ነገረቶ። ኣብ ዝቕጽል ናብቲ ሓድሽ ቤት ጽሕፈቱ ኣብ ሲያትል ዝርከብ ስለ ዝኸይድ ዳግማይ ክልቲኦም ክራኸቡ ከም ዘይክእሉ ይነግራ። ኣብ ገዛ ውሽጢ ሃርደን ኣብቲ ቅድሚ ሕጂ ትፈልጦ ቫርድ ዝተሰሚየ ፓርቲ ከም ዝተጋበዘን እንተኾነ ግን ንሳ ኣብ ገዛ ቤና ስለ እተርፍ ክኸይድ ከም ዘይደሊ ይነግራ። ቴሳ ግን ናብቲ ቦታ ሒዝዋ ክኸይድ ከም ዝኽእልን እቲ ቅድሚ ሕጂ ብቲ ቦታ ዘጋጠመ ነገር ድማ ዝሓለፈ ነገር ከም ዝኾነ ነገረቶ። ብድሕሪዚ ካብ ቫንስ ቴሌፎን ተደዊልዋ ኣብ ሲያትል ሓደ ሰብ ከም ዘድልዮምን እናታ ናይ ኢድ ጽሑፋ ድማ ጽቡቕ ስለ ዝኾነ ብምጋር ናብ ሲያትል ምስኦም ተትኸይድ ነይራ ደስ ከም ዝብሎ ይነግራ። ቴሳ ድማ ብዛዕባ እዚ ጉዳይ ከም ተሓስበሉን መልሲ ድማ ከም ትነግሮም ገለጸትሉ። ኣብቲ ፓርቲ ቴሳ ሰኺራ ንሞሊ ሓቂ ወይ ሓሶት ዝብል ፀወታ ክትገጥማ ነገረታ። ሞሊ ንቅድሚ ሕጂ ስዕረታን ንናይ ክልቲኦም ርክብ እንዳልዓለት ምስ ተላገጸትላ ቴሳ ብሕርቃን ንሞሊ ቀጥቀጠታ። በዚ ድማ እቲ ቦታ ተረቢሹ ሃርደን ንቴሳ ካብ ልዕሊ ሞሊ ብምልዓል የገላግለን። ኣብ ልዕሊ ሞሊ ብዝወሰደቶ ስጉምቲ ግን ኣመና ሕጉሳት ይኾኑ። ጽቡቕ ናይ ፍቕሪ ግዜ ድማ ብሓንሳብ ይሕልፉ። ቴሳ ናብ መተሓጻጸቢ ክፍሊ ኸደት። ሃርደን ድማ ብናይ ቴሳ ቴሌፎን ካብ ትሪቭል ኣብ ሲያትል ኮይኑ ብዘሕልፎ ግዜ ሕጉስቲ ከም ትኸውን ዝገልጽ መልእኽቲ ሪኡ ኣመና ይሓርቕ እሞ ካብቲ ክፍሊ ይወፅእ። ቴሳ እንታይ ከም ዝተፈጠረ ንምፍላጥ ንደገ ወፅት እሞ ተኸተለቶ። ሃርደን ድማ ምስ ሓንቲ ጓል ተራኸበ እሞ ኣብ ዝሓለፈ ርክቦም ብዛዕባ ዝተፈጠረ ነገር ንወላ ሓደ ንኸይትዛረብ ይነግራ። ቴሳ መፅያ ትሰምዕ ስለ ዝነበረት ግን ምስ ዓዓሞም ንምሕባእ ሰሚዓ ብሕርቃን ደፊኣቶም ወፀት። ሃርደን ድማ ከረጋግኣኢሉ ደድሕሪ ኣይስዕባብ ዝነበረሉ እዋን ንዕኡ ንምሕራቅ ስቂሉ መንገዲ ዝፀንሓ ሰብ ጎቲታ ሰዓመቶ። ብድሕሪዚ ኣብ ከቢድ ምጭቕጫቕ ኣተዉ። ሃርደን ክትኣምኑ ስለ ዘይከኣለት ኣመና ተጨነቐ። በዚ ድማ ንኽትኣምንኒ እንታይ ክገብር ከም ዝኽእል ክፈልጥ ኣይከኣልኩን ይብላ። ናብ ገዛ ድሕሪ ምምላሳ ይቕሬታ ዝብል ጽሑፍ ጽሒፋ ንሃርደን ለኣኸትሉ። ቴሌፎኑ ግን ዕጹው ነበረ። ኣብቲ ፓርቲ ሃርደን ካብ ድቃሱ ምስ ተበራበረ ቴሌፎኑ ቻርጅ ድሕሪ ምምላኣ መልእኽቲ ናይ ቴሳ ተዓዘበ። እንተኾነ ግን ኣብ መኪና ውሽጢ ኮይና ቴሌፎና ክትልዕል ኣብ ዝፈተነትሉ እዋን ሓደጋ መኪና የጋጥማ። ሃርደን ድማ ምስ ዓርኩም መንገዲ ከሎ መኪና ናይ ቴሳ ረኣየ። እንተኾነ ግን ነቴሳ ዝሓስኦም ፕላንስ ቅድሚ ንሰማኡ ምብፅሖም መንገዱ ጀመረ። ቀፂሉ ናብ ናይ ቴሳ ቴሌፎን ምስ ደወለ ትሪቨር የልዕሎሞ። ቴሳ ብኡ ሕጉስቲ ከም ዘይኮነትን ክገድፋ ከም ዘለዎ ይነግሮ። ሃርደን ድማ ንናይ ቴሳ ሓደጋ ንሱ ተሓታቲ ከም ዝኾነ ብምእማን ካብኣ ክርሕቕ ወሰነ። ኣድዩ ግን ኣዘራርባ እሞ መልሳ ሰሚዕካ ደስ ዝበለካ ውሳነ ትውስን ኢላ ይመነቶ። ንመሳርሕቲ ቴሳ ናይ ምፍናው ፓርቲ ኣዳልዮም ከለዉ ቫንስ ንተምበርሊን ናይ መርዓሕቶ የቕርበላ። ትሪቨር ድማ ንሃርደን እንታይ ኢሉ ከም ዝተዛረቦ ይነግራሞ። ካልእ እውን ክነግራ ዝደሊ ናይ ባዕሉ ምስጢር ከም ዘሎ ነጊሩ ኣብ ቀረባ ግዜ ከም ዝምለስ ተዛሪቡ ይኸይድ። ልክዕ ንሱ ምስ ከደ ቴሳ ንሃርደን ኣብ ካልኣይ ደርቢ ጠጠው ኢሉ ተዓዘበቶ። ቴሳ ምስኡ ንዝተወሰነ ተጨቃጭቃ መሊሳ ምስኡ ንምቕጻል ተሰማምዐት። ድሕሪዚ ሃርደን ምስ ቴሳ ብሓንሳብ ከለዉ እቲ ጎደና ሓደር ቅድሚ ሕጂ ረኺብዎ ዝነበረ ሰብኣይ መፂዎም። ቴሳ ድማ ነቲ ሰብ ምስ ረኣየት ባባየ ኢላ ሰንበደት። ሃርደን ድማ ንዝበለቶ ባባየ ዝብል ቃል ክኣምን ኣይከኣለን። ክቡራት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ኣብ ቀጻሊ ብኻልእ ምዕራፍ ክሳብ ንራኸብ እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃና ትርኢቶ ይኹን ሓበሬታ ኣብ ኮሜንት ሴክሽን ኣሙጡልና።
ነዛ ቻነልና ሰብስክራይብ ዘይገበርኩም ሰብስክራይብ እንዳበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ